መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ትማሊ ድሕሪ እቲኣ ቪድዮ ዝሰራሕኽዋ ሓድሽ ሕጊ ጀርመን ከመይ ጌርና ክንገጥሞ ንኽእል ኢለ ዝሰራሕኽዋ እንታይ ኢሉ ሓቲትኒ ብውሽጢ፣ እዚ ጥርናፈ ስድራ ቤት ጠጠው ከብልዎ ደልዮም ኣለዉ ድዮም መንግስቲ ጀርመን፣ ከምኡ ይበሃል ኣሎ ኢሉ ሓቲትኒ። እዚኣ ኸኣ ክገልጸልኩም ይደሊ። እቲኣ ሓንቲ ቪድዮ ኸኣ ብምልእታ ረኣይዋ በጃኹም፣ ብርከ ኣብኡ ናይ ቀደም ቪድዮ ስለ ዝገበርኩ እቲ ናይ መጀመርያ ጥራይ ርኢኹም ኣለኹም። ኣብ ማእኸል ከኣ ኣገዳሲ ሓበሬታታት ኣሎ። ኣብ መወዳእታ ኸኣ ኣገዳሲት ቪድዮ ኣላ፣ ምስዚኣ ትኸይድ፣ እሳ ረኣይዋ ብምልእታ በጃኹም። ኦኬ፣ ሕጂ እዚ ጥርናፈ ስድራ ቤት ኣብዚ እዋን እዚ ወላ ሓደ ኣይተቐየረን ክትብሎ ትኽእል ኢኻ። እንታይ እዮም ግን ኢሎም ኣብቲ ኣኼባ ዝነበረ፣ እዚ መጀመርያ ወርሒ እዚ ማርች፣ እዚኣ ሳልሰይቲ ወርሒ፣ ነዚኦም ሱብሲዲየርን ሹትስ ዘለዎም ስኒ ኣይነፍቅደሎምን ኢና። ንዕኦም ናቶም ፋሚሊ፣ ናቶም ስድራ ቤት ክጥርንፉስ ኣይነፍቅደሎምን ኢና ኢሎም። እዚ ኸኣ ሓቂ ሓይሽ ሓድሽ ኣይኮነን። ቅድሚ ሕጂ ኸማን ዳርጋ ከቢድ እዩ ነይሩ። ንውሑዳት ኣምጺኦምሎም ኣለዉ፣ ግን ዳርጋ ኢምፖሲብል እዩ ነይሩ። ካብ 100 ስኒ ክልተ ሰባት እንተምጺኦም ኢሎም ማለት እዩ። ስለዚ ሓድሽ ሕጊ ኣይኮነን። እሳቶም ግን ነቲ ህዝቢ ጀርመን ከም ሓድሽ ሕጊ ገይሮም ክሸጥሉ ፈቲኖም። በርከቲ ጽልኢ ኣብ ወጻእተኛታት በዚሑ ስለ ዘሎ፣ እዚኦም AfD ኸኣ እንዳበርትዑ ስለ ዝመጹ ዘለዉ፣ ሕጂ ነቲ ሰብ ከዝሕልዎ ወይ ከምዚ ተስፋ ክህብዎ ደልዮም፣ ስደተኛታት ብሕጂ ስኒ ከም ዘይመጹ ወይ ውሑዳት ከም ዝኾኑ፣ ፖፑሊስቲሽ ማለት እዩ ብሓጺሩ፣ ነቲ ህዝቢ ስኒ ክእምንዎ ስለ ዝደለዩ እምበር፣ እቲ ሕጊ ብመሰረቱ ግን ኣይተቐየረን። ሱብሲዲየርን ሹትስ እንድሕር ኣለካ፣ ካብ ቀደሙ ብጣዕሚ ከቢድ እዩ ፋሚሊ ናትካ ክተምጽኦ። መኣስ እዩ ቀሊል? እንድሕር ፋሚሊ ኣለካ ኣብ ዓዲ ወጻኢ ካብ ጀርመን፣ ኡንብፍሪስተት እንድሕር ኣለካ፣ ወይ ድማ ናይ ጀርመን ፓስፖርት ክህልወካ ኣለዎ። እዚኤን እየን ኣገደስቲ ማለት እዩ። ካልእ ከኣኒ፣ መኣስ ኢኻ፣ ንመን ኢኻ ከኣ ክተምጽእ ትኽእል? ንሰበይትኻ፣ ወይ ሰበይትኻ ኣብዚ እንድሕር ኣላስ ንሰብኣያ ክተምጽእ ትኽእል፣ ወይ ንደቅኻ ማለት እዩ። ወይ ድማ መንእሰይ ትሕቲ ዕድመ እንድሕር ኮንካ ከኣኒ ንስድራ ቤትካ ከማን ክተምጽእ ትኽእል ኢኻ፣ ትሕቲ ዕድመ እንድሕር ኮንካ ማለት እዩ። እዚ ከኣኒ እዚ ይከኣል እዩ። እዚኤን ኣገደስቲ ነጥቢ ይብለን ማለት እዩ። ኣብ ከምዚ ስኒ ቅሰኑ፣ ኣይትሸገሩ። ብርከ ኣብቲ ሜድያ ከማን በቃ ሕጂ ጠጠው እዩ ዝብል፣ ፋሚሊ ከም ተምጽእ ኣይፍቀደልካን እዩ ገለ ኢሉ ኣብ ብዙሕ ኢኻ ትሰምዖ። ብጌጋ ሓበሬታ እዩ ግን ብሓጺሩ፣ ፍሪድሪሽ ሜርዝ ከምኡ ኢሉ እንድዩ፣ ግን እቲ ሕግስ ሓድሽ ኣይኮነን። እሱ ግን ኣብቲ ኣኼባ ከምዚ ዓቢ ሓድሽ ሕጊ ዝኾነ ኣቕሪብዎ ነቲ ሰብ ከቕስን ኢሉ። ከምዚ ዝብለኩም ዘለኹ ጽልኢ ኣብ ወጻእተኛታት እንዳበዝሐ ስለ ዝመጽእ ዘሎ፣ እዚ ከኣኒ እንታይ እዩ እቲ ቀንዲ ምኽንያት? እቲ ኢኮኖሚ ናቶም እንዳጎደለ እንዳደኸመ ይመጽእ ኣሎ። እዚኣ ወርሒ እዚኣ ጥራይ 20,000 በዓል ሲመንስ፣ በዓል VW፣ ማንያ ካልኣይቲ ሳልሰይቲ ዓባይ ካምፓኒ ነይራ። 20,000 ስራሕ፣ ዶይቸ ባንክ፣ ያ፣ ዶይቸ ባንክ ሕጂ ዘኪረያ። ዶይቸ ባንክ 20,000 ስራሕ ደምሲሶም ኣለዉ። ሰራሕተኛታት ስኒ የውፁ ኣለዉ። እዚኢታት ከዓ ቀሊል ቁፅሪ ኣይኮነን። ተረዲኹምኒ? ከምኡ ከዓኒ ኢንሶልቨንስ ይበዝሕ ኣሎ ኣብ ዝተፈላለየ ብራንች ማለት እዩ። እዚ እቲ፣ ያ፣ ክስታይ ፕላይተ ይኾኑ ኣለዉ። እዚ እቲ ኢንሶልቨንስ ማለት እቲ ትካል ብሰንኪ ገንዘብ ዋሕዲ ክዓፅዉ ከለዉ ማለት እዩ። ኢንሶልቨንስ፣ ያ። እንታይ ዝበሃል ብትግርኛ ኣብ ታሕቲ ጸሓፉለይ። ኤንዳን እዚኢታት ኩሉ የሸግሮም እዩ፣ የፍርሖም እዩ። እቲ ኢንፍሌሽን ናይቲ ገንዘብ እንዳወሓደ ይመጽእ ኣሎ፣ እንዳበዝሐ ይመጽእ ኣሎ። ኣስቤዛ እንዳኸበረ ይመጽእ ኣሎ። እቲ ኢንፍሌሽን ማለት ከኣ ብሓጺሩ እቲ ዋጋ ናይቲ ገንዘብ ስኒ እንዳጎደለ ይመጽእ ኣሎ። ቅድሚ ሕጂ ን100 ቅርሺ ትገዝኦ ዝነበርካ ኣስቤዛ 100 ቅርሺ ኣይኣኽለካን እዩ ክትብሎ ትኽእል ኢኻ። ኢንፍሌሽን፣ እቲ ዋጋ ናይቲ ገንዘብስ እንዳወደቐ ይመጽእ ኣሎ። እዚኢታት ከኣ የፍርሖም እዩ። ፐርከ እዚ ኩሉ ዓመታት ዝሰራሕኻዮ ገንዘብ ኣብ ባንክ ዘለካ ዋግኡ ያ ካብ ወርሒ ናብ ወርሒ ይጎድል ኣሎ ክትብሎ ትኽእል ኢኻ ኣብዚ እዋን እዚ። And ከምኡ ከዓኒ፣ ያ፣ እቲ፣ ያ፣ ጸገም ምስ ወጻእተኛታት፣ ክራይም ዘሎ፣ ኣብ ሜድያ ዝስማዕ ዘሎ፣ እዚ ወዲ እዚ ዓዲ ንክንድዚ ሰባት ቀቲሉ፣ ንክንድዚ ሰባት ረጊፁ ብማኪና ክብሉ ከለዉ እዚኢታት የፍርሖም ኣሎ ማለት እዩ። ሓደ ክንርስዖ ዘይብልና ከዓኒ ብጠቕላላ እዚ ናይ ራሽያ ከማን የፍርሖም ኣሎ። እሱኢታት ከማን ፍርሓት እዩ። ተረዲእኩምኒ? ኣብኡ ከዓኒ ናብ ኡክራይን ከዓ መዓት ገንዘብ ይጠፍእ ኣሎ። እዚኢታት ሕጂ ብዙሕ ነጥብታት እዩ ብሓፂሩ ዝሕርቆም ዘሎ ነቲ ህዝቢ። ብኸምኡ ከዓኒ ምስቲኦም ፖለቲካውያን ዘለዉ እቲኦም ናይ ቀደም ፓርታይ ሕጉሳት ኣይኮኑን። ብኸምኡ ከዓ AfD እንዳበርትዐት ትመፅእ ኣላ። ብርከ AfD ኣነ እየ ከድሕነኩም ካብ ኩሉ እያ ትብሎም ዘላ ብዝተዛወረ መገዲ ማለት እዩ። ኣነ እዚ ኣየፍቅድን እየ፣ መውፃእተኛታት ኣይእቱን እየ፣ ወፃእተኛታት ጥራይ ክንድዚ ገንዘብ ይበልዑ ኣለዉ፣ ብሕጂ ከዓ ክንድዚ ፋሚሊ ክመፅኦም ኢሎም፣ ስለ ብዙሕ ዝዛረቡ ብዛዕባኡ፣ ስለዚ ነቲ ህዝቢ፣ እቲ መንግስቲ ዘሎ ሕጂ ከቕስኖ ስለ ዝደለየ ከምዚ ኢታት ክብል ከሎ ሽዑ እቲ ሰብ ብጌጋ ርድኢት ይርድኦ፣ ፋሚሊ ክነምፅእ ኣይንኽእልን ኢና ብሕጂ ማለት እዩ ገለ ኢሉ ብጌጋ ርድኢት ይርድኦ፣ ብጌጋ ከዓ ኣብ ዩቱብ ይዝርግሕዎ እቲኦም ሰባት። ስለዚ ኣብ ከምዚ ከዓ ሓበሬታ ክንጥንቀቕ ኣለና። በርከ ወላ ሓደ ኣይተቐየረን። ኡንብፍሪስተት እንድሕር ኣለካ ወይ ናይ ጀርመን ፓስፖርት እንድሕር ኣለካ ከም ቀደምካ እቲ ፕሮሰስ ይንዋሕ እምበር ክተምፅእ ትኽእል ኢኻ። መሰልካ እዩ። ስራሕ እንድሕር ኣለካ እቲ ኩሉ ክተማልኦ ዘለካስ እንድሕር ኣማሊእኻ ይፍቀደልካ እዩ። በቃ ወላ ሓደ ኣይተቐየረን። ብኸምኡ ከዓ ትማልባ እቲ ኣብ ቪድዮ ካልእ ብዙሕ ነጥብታት እንድዩ ዘሎ ዝተዛረብሉ ኣብቲ ኣኼባ። ብድብድቡ ኣብኡ ከማን ነጊረኩም ነይረ። ወላ ሓደ ዝተቐየረ የለን ኢለኩም። ከምዚ ሕቶ እንድሕር ኣለኩም ግን በብሓደ እቲአን ኣብቲ ኣኼባ ዝተዛረቡለን ከብርሃልኩም ይኽእል እየ። ኣብኡ ከማን ጌጋ ርድኢት እንተሎ ማለት እዩ። እቲኦም ሱብሲዲየርን ሹትስ ዘለኩም ከዓኒ ብዝከኣል መጠን ናብ ኡንብፍሪስተት ክትቅይሩ ፈትኑ። ኣብቲ ሓንቲ ቪድዮ ትማሊ ዝሰራሕኹ ኣብኣ ንእሽተይ ቪድዮ ኣላትኩም፣ እሳ ረኣይዋ። መሊስ ምድግጋም ከይኸውን። And ሓደ ከዓ ክንርስዖ ዘይብልና፣ ናይ ብዙሓት ጀርመን ሕጂ ኣብዚ እዋን ኣፍርሕዎም ዘሎ፣ ንሕና ናይ ጀርመን ፓስፖርት ንደሊ ኣለና፣ ንሳቶም ከዓ ናይ ካልእ ሃገር ፓስፖርት ይሓቱ ኣለዉ። ይገርመኩም። እዚኣ ከዓ ከም ክስታይ ክነግረኩም፣ ኢንፎርሜሽን ክብለኩም ይደሊ። ብሕልፊ እቲኦም ገንዘብ ዘለዎም ወይ ያ ከም ድላዮም ኣብ ካልእ ዓዲ ሃገር ክቕመጡ፣ ፋይናንሽሊ ዓቕሚ ዘለዎም ካብዚ ዓዲ ወፂኦም ካልእ ዓዲ ክቕይሩ እዮም ዝብሉ ዘለዉ ብዙሓት ጀርመናውያን ጀሚሮሞ ከዓ ኣለዉ ድሮ። በርከዚ ውግእ ከይመፅእ የፍርሖም ኣሎ። ስለዚ፣ ፓስፖርት ናይ በዓል ታይላንድ እዩ፣ ናይ በዓል ሳውስ ኣፍሪቃ፣ ክንደይ ዓድታት ኣለዋ፣ ናቶም ፓስፖርት ይሓቱ ኣለዉ ማለት እዩ። ንሕና ከዓ ናይ ጀርመን ፓስፖርት ንሓትት ኣለና፣ ኣይገርመኩምን? ግን ናይ ጀርመን ፓስፖርት ኣለካ ማለት ከዓ ማለት ኣብዚ እዋን እዚ፣ ከምቲ መሰል ዘለካ ከምኡ ከዓ ጉቦኻ ኣለዎ። ጉቦ ናትካ ከዓ እንታይ እዩ? ሓደ፣ ያ ከምዚ ናይ ሳዋ ክጅምሩ ደልዮም ኣለዉ ንመንእሰያት ድሕሪ ትምህርቲ ከምቲ ቀደም ዝነበረ ሚሊተሪ፣ ክትመሃር ማለት እዩ። ዓመት ድዩ 2 ዓመት? ቅድሚ ሕጂ ዓመት እዩ ነይሩ። ሕጂ እንድዒ እንታይ ከም ዝገብርዎ እሱኢታት ክጅምርዎ ደልዮም ኣለዉ። Also militärische Pflichtdienst ይበሃል ማለት እዩ። Wehrdienst ይበሃል ብጀርመን ሰሚዕኩሞ ትኾኑ። ከምኡ ከዓ እንድሕር እንተ ውግእ ተላዒሉ፣ ኩሉ መንእሰይ ወይ ዓብ ሰብ ክሳብ 60 ዓመት፣ ግዴታ፣ ናብ ሚሊተሪስ ክሓቶ ይኽእል እዩ። ናብቲ ውግእ ክኣቱ፣ ብኸምኡ እዚኢታት ስለ ዘፍርሖም ብዙሓት ጀርመናውያን ናይ ካልእ ዜግነት ፓስፖርት ይሓቱ ኣለዉ። ከም ካልኣይ ፓስፖርት እዩ። እቲ ናቶም ናይ ጀርመን ክሕዝዎ ይፍቀደሎም እንድዩ። ቅድሚ 2 ዓመት ድዩ ገለ እቲ ሕጊ ተቐይሩ እንድዩ። ቀደም ናይ ጀርመን እንተለካ ናይ ጀርመን ጥራይ ዝፍቀደልካ ነይሩ። ሕጂ ግን፣ ካልኦት ፓስፖርት ስለ ዝፍቀደልካ ብዙሓት ይሓቱ ኣለዉ። እዚ ከዓ፣ ንዕኦም ከማን ኣሸጊርዎም ኣሎ። ከምቲ ንሕና መኣስ ኢና ናይ ጀርመን ፓስፖርት ንረክብ ንብል፣ እሳቶም ከዓ መኣስ ኢና ናይ ካልእ ሃገር ፓስፖርት ንረክብ ይብሉ ኣለዉ። ኣውፍንትሃልትስቲትል ከዓ ከምኡ፣ ከም ድላዮም ብዘይ ቪዛ ናብቲ ዓዲ ክሃድሙ መታን ክኽእሉ፣ ይቀራረቡ ኣለዉ ክብለኩም ይደሊ። ከም ሓሳብ ሕጂ ከማን ኣብዚ እዋን እዚ ብብዝሒ ዘንበብክዎ እንታይ እዩ፣ እቲኦም ናይ ፓስፖርት ናይ ጀርመን እንድሕር ኣለኩም ከዓኒ፣ ትሕቲ 5 ዓመት ወይ እንድሕር ኮይና ገና እቲኣ ፓስፖርትኻ፣ ካብ ብሕጂ ከይድካ ኣናውሓያ ኢኻ ኢሎም፣ ያ ከም ምኽሪ ይህቡ ኣለዉ። በርከ ውግእ ናይ ብሓቂ እንድሕር ተላዒሉ እቲ ፓስፖርትኻ ከማን ከም ድላይካ ክትናውሖ ትኽእል ኒኻ። ፐርከ ብኤምባሲ ጥራይካ ክተናውሖ ትኽእል። ኤምባሲ ክተናውሖ እንድሕር ኮንካ ከዓኒ ኣይፍቅዱልካን እዮም ኣብ ግዜ ውግእ። ሕጂ ንኣብነት ኣብ ኢትዮጵያ ኣለኻ፣ ናይ ጀርመን ፓስፖርትካ ከዓ ወዲቑ ኣሎ፣ ብኡ ጌርካ ከዓ ኣይተመለስካን ኣብዚ ውግእ ስለ ዘሎ ንኣብነት እያ። ሽዑኡ ኣብ ኢትዮጵያ ኮንካ ፓስፖርትካ ክተናውሖ እንድሕር ደሊኻ ኣይፍቅዱልካን እዮም። ናብቲ ሃገር ተመለስ ክተናውሖ እዮም ዝብሉኻ። ናብቲ ሃገር ምስ ተመለስካ ከዓ ክትምለስ ኣይፍቀደልካን እዩ፣ ናብ ውግእ ክትኣትዋ ኣለካ እዮም ዝብሉ ማለት እዩ እቲ ሕጊ። ስለዚ እዚኦም ኡክራይና ሕጂ ከምዚ ፀገም መፂዎም ኣለዉ። እቲኦም ካብ ዓዶም ዝሃደሙ ኣብ ዝፍቀዶ ሃገር ዘለዉ እቲ ፓስፖርት ናቶም ከናውሕዎ ኣይክእሉን እዮም፣ ብዘይ ፓስፖርት ኣለዉ ማለት እዩ። ወይ ብናይ ስደተኛታት ናይ ግዜያዊ ወረቐት ኣለዉ ማለት እዩ። እቲ ፓስፖርት ናቶም ወዲቑ ከሎ እንተ ከይዶም ከዓ ከም ዘይምለሱ ስለ ዝፈልጡ፣ ግዴታ ኣብቲ ሚሊተሪ ስለ ዝስሕብዎም፣ ሶ እዚኢታት ከዓ ስለ ዘሎ እቲኦም ትሕቲ 5 ዓመት ዘለኩም ፓስፖርትኩም እንድሕር ክተናውሑ ደሊኹም ከም ሓሳብ ክህበኩም ይደሊ። ፐርከ ያ ኣይፍለጥን እዩ፣ ግን ኣነ ንዓይ እንድሕር ሓቲትኩምኒ ኣብዚ ከኣባ ከም እንድዒ ብዙሕ ስለ ዘንብብ ወይ ብዙሕ ስለ ከዓ ዝከታተሎ ዘለኹ ኩሉ እንድሕር ንዓይ ሓቲትኩምኒ ኣነ ኣይመስለንን እቲ ውግእ ናይ ብሓቂ ክሳብ ጀርመን ክህሉ ኣይመስለንን። ስለምንታይ እንድሕር ኢልኩም፣ ንራሻ ኣብዚ እዋን እዚ ስኒ ኣንኳይ ምስ ኤውሮጳስ ብምሉኡ ምስ ኡክራይን ከማን ብጣዕሚ ከቢድዋ ኣሎ። ቀዳማይ ነገር ኡክራይን ዝተፈላለየ ብርቱዕ መሳርያ እዩ ዘለዋ ሓደ። ካልኣይ ነገር ናቶም ድሮን ብጣዕሚ ብሉፅ እዩ፣ ብሉፅ፣ ሕጂ ከማን ቴክኖሎጂ ኣለዎም ነባዕሎም። ኣብ ሕጂ ኣብዚ ቀረባ እዚአን መዓልታዊ ከዓ፣ እዚአን ቀረባ መዓልቲ ከዓ ቻይና ኣብቲ ጉዳይ ኣትያ ኣላ፣ ንኡክራይን ትሕግዝ ኣላ። እዚ ከዓ ንጠንቂ መፅኡ ኮይንዎ ኣሎ ንራሽያ። ኣብቲ ውግእ ስኒ ንኡክራይን ትድግፍ ኣላ። ቻይና ቅድሚ ሕጂ ካብ ኩሉ ኢዳ ኣውፅያ ነይራ። ሕጂ ግን ብናታ ኢንትረስት ኢዳ ትእትዋ ኣላ፣ ናብ ኡክራይን ትድግፍ ኣላ። ሙሉእ ኤውሮጳ ከዓ ንኡክራይን እዮም ዝድግፉ ዘለዉ። ስለዚ ንራሽያስ ብጣዕሚ ፀቢብዎ ኣሎ። ከምኡ ኣይምሰል እምበር ካብ ደገ እቲኦም ህዝቢ፣ እቲ ህዝቢ ንባዕሉ ደኺሙ ኣሎ ኣብ ራሽያ ዘሎ። በርከ ቀሊል ኣይኮነን፣ ካብ ክንደዚ ዓመታት ውግእ ክህሉ፣ ክንደይ መንእሰይ ይጠፍእ ኣሎ መዓልታዊ፣ ክንደይ ኣዴታት ይበኽያ ኣለዋ። እቲ ሕጂ ፀቕጢ ይገብሩ ኣለዉ ማለት እዩ። ማለትስ፣ ደቅና መለሱልና፣ እዚ ውግእ ትርጉም ስኢልና ኣለዉ። ፐርከ ክሳብ ሕጂ ስኒ ድሕሪ 3 ዓመት፣ ከባቢ 80 ክሳብ 100 ኪሎ ሜተር ጥራይ እያ መሬት ረኺባ ዘላ። ሕሰብሉ፣ ብናይ ሴንቲሜተር ኢና ንዛረብ ዘለና ማለት እዩ። ማለት ስኒ፣ ኣብ ውሽጢ 3 ዓመት እዚ ኩሉ ህዝቢ እንዳጠፍአ ክሳብ 80 ክሳብ 100 ኪሎ ሜተር ሒዞም ኣለዉ። ራሽያ ከም ሓንቲ ዓባይ ሃገር ስኒ፣ ያ ቀልጢፋ እቲ ጉዳይ ክትውድኦ ይመስለካ ነይሩ፣ ግን ሓቂ ሓሽ ኡክራይን ከዓ ዓቢ ሓገዝ ካብ ኩሉ ኣለዋ። ብናይ ባሕሪ ከማን ብዙሕ ሓገዝ ኣለዋ። ሕጂ እዚአን እንታይ ዝበሃላ እዚአን፣ ያ ሚሊተሪ ሽፍ መርከብ ናይ ሚሊተሪ፣ ያ ካብ ዌስተርን ካንትሪስ ዝረኸበቶ ኣሎ። ስለዚ ኡክራይን እዚኣ ኡክራይን እንዳበርትዐት ትመፅእ ኣላ ሕጂ ኣብዚ እዋን እዚ እዚአን መዓልቲ እዚአን ብሕልፊ። ስለዚ እቲ ጉዳይ ስኒ ራሽያ ዓቕሚ፣ ክሳብ ምስ ጀርመን ድሕር ጀሚራስ ሙሉእ ናቶ ኣንጻር ራሽያ ክለዓል ስለ ዝኾነስ ከቢድ ኮይኑ ይስምዓኒ። ግን ቀንዲ እቲ ሰላም እዩ፣ ሰላም እዩ፣ ንኹላትና፣ ንራሽያ ድዩ ንዓና፣ ኣብዚ ከምዚ ዘለዎ ኸማን ስኒ ንኹላትካ ይጎድኣካ እዩ። በቲ ጋዝ ዳርጋ ብጥርሑ ንረኽቦ ዝነበርና ሕጂ ሰለስተ፣ ኣርባዕተ፣ ሓሙሽተ ዕፅፊ ኢና ንኸፍለሉ ዘለና። ብኸምኡ ከዓ ኩሉ ይኸብር ኣሎ። ብኸምኡ ከዓ ንክንደይ ትካላት ካብ ጀርመን ናብ ካልእ ሃገር ይኸዳ ኣለዋ። ስለዚ ስኒ ንዓና ስኒ እቲ ውግእ ኣይሃልው እምበር እቲ መናባብሮ እንዳኸበደ ይመፅእ ኣሎ። ሕጂ ኣብዚ እዋን እዚ ብቐሊሉ ስራሕ ትረክብ ትኽእል ኢኻ ኣብ ጀርመን። ኣብዚ ቀረባ ግዜ ግን እንታይ እዮም ዝብሉ ዘለዉ? ክኸብድ እዩ ኩሉ። ብርከ፣ ነቲአን ካምፓኒ ንባዕለን ስኒ ወፃኢ ናይ እዚ ኤነርጂ በዚሑ and also ብዙሕ፣ ክስታይ፣ እቲ ኢንፍሌሽን ንባዕሉ ናይቲ ገንዘብ፣ ያ በርከ እቲ ገንዘብ፣ ጀርመን ትሕግዞም ዘላ ካብ ምንታይ ይመፅእ ኣሎ? እሳቶም ንባዕሎም ስኒ ዕዳ እንዳገበሩ እዮም ዝሕግዝዎም ዘለዉ ንኡክራይን። ስለዚ ስኒ እቲአን ካምፓኒ እንዳደኸማ እንድሕር መፅአን ከዓኒ እቶት ናይ ቀረፅ ከዓ ኣይህልውን እዩ፣ እንዳወሓደ ይመፅእ ኣሎ። ስለዚ ኩላትካ ተተሓሒዝካ ትጠፍእ ኣለኻ ማለት እዩ። ውግእ ስኒ ኣብ መሬት ጥራይ ኣይኮነን። ውግእ ከማን ብኢኮኖሚ ንሰብ ክተዳኽሞ ትኽእል ኢኻ፣ ብመናባብሮ ክተዳኽሞ ትኽእል ኢኻ፣ ብሳይባ ኣታክ ክተዳኽሞ ትኽእል ኢኻ። ከምዚ ኣብዚ ቀረባ ግዜ ዝገብርዎ ዝነበሩ ራሽያ፣ Entschuldigung፣ ናብ ዝተፈላለዩ ትካላት፣ ዓበይቲ ትካላት ሳይባ ኣታክ ገይሮም ክስታይ ዝገብርዎም፣ ጠጠው ዘብልዎም ወይ ዘበላሽውሎም። ሶ ሕጅስ እቲ ውግእ ኣብ መሬት ጥራይ ኣይኮነን። ግን ኣነ ከም ናተይ፣ እዚ ናተይ ትሕዝቶ እዩ፣ ወላ ርእይቶ እዩ፣ ኣይመስለንን ብመሬት ክዋግኡና። ግን እቲ ውግእ ስኒ ብመሬት ኣይኹን እምበር ክትነብር ኣብዚ ዓዲ እንዳኸበደ ይመጽእ ኣሎ። እዚ ኸኣ ኣብ ጀርመን ጥራይ ኣይኮነን፣ ሙሉእ ኣውሮጳ እንዳደኸመት እያ ትመጽእ ዘላ። ናብ ኣውሮጳ ምምጻእ ኣብዚ እዋን እዚ ስኒ ክሳራ ጥራይ እዩ ብሓጺሩ። ብርከ ደቂ ኣውሮጳውያን ንባዕሎም ስኒ ካብዚ ሃገር ክወጹ እዮም ዝደልዩ ዘለዉ። ብርከ ይርእይዎ ኣለዉ። እቲአን ዓበይቲ ትካላት ከማን ናብ ካልእ ሃገር እየን ዝኸዳ ዘለዋ። ስለዚ ስኒ እቲአን ትካላት እንድሕር ከይደን ከዓ ስራሕ ኣይህልውን እዩ። ስለዚ ኩሉ፣ ያ፣ እቲ ዝነበረስ እቲ ዝለመድናዮስ ኣይከውን እዩ ወይ ኣይጸንሕን እዩ። ሶ ከምኡ ከዓ ገዛውቲ ትርእይዎ ኣለኹም። ገዛ ክራይ ኣብ ዝኸድካዮ ብጣዕሚ ክቡር እዩ ዘሎ። ያ፣ እዚ ከዓኒ ብዙሕ ህዝቢ ስለ ዘሎ፣ ብሕልፊ ኣብቲ ዓቢ ከተማታት ገና ስራሕ ዘሎ፣ ኣብቲ ስራሕ ዘየለ ገዛ ብጥርሑ ትረኽቦ፣ ግን ኣብኡ ከዓ ስራሕ የለን። ስለዚ እቲ ኩሉ ብቐልጢፉ እዩ ዝቀያየር ዘሎ ኣብዚ እዋን እዚ። ዝኾነ ሕቶ ዘለኩም ኣብዚ ኩሉ ነጥብታት ዝበልኩኹም ኣብ ታሕቲ ክትሓድጉለይ ትኽእሉ ኢኹም። ተስፋ ይገብር ከዓ ክሳብ መወዳእታ ትርእይዋ ዝረኣኹማ እዚኣ ቪድዮ። ኤንድ እቲኣ ናይ ትማሊ ከዓ ረኣይዋ፣ ፐርከ እቲ መጀመርያ ጥራይ ኢኹም መብዛሕትኹም ርኢኹሞ። ሽዑ እቲ ናይ ቀደም ቪድዮ ስለ ኣብኡ መንጎ ዝእተኹሉ፣ ክላ እዚ ደኣ ናይ ቀደም ኢልኩም ጠጠው ኣቢልኩም እቲ ቪድዮ ማለት እዩ። እዚ ከዓ ስለምንታይ ከምኡ ገይረዮ ግን ክደጋግሞ ስለ ዘይደሊ፣ ብዙሕ ካብቲ ናይ ቀደም ሓድሽ ሕጊ ዝበልክዎ ናይ ዓሚ ሕግታት ዝቐየርዎ እዩ፣ ናይ ብሓቂ ሽዑ ዝቐየርዎ እዩ። ክሳብ ሕጂ ከዓ ከምኡ እዩ ዘሎ። ሕጂ ግን ሞር ፖፑሊስሙስ እዩ ማለት ስኒ ነቲ ህዝቢ ከእምኑ ኢሎም ዝዛረብሉ ዘለዉ እዩ። ግን ዝኾነ ካልእ ሕቶ እንድሕር ኣሎ ኣብ ታሕቲ ሕደጉለይ፣ ዓቕመይ እንድሕር ኮይኑ ከምጻልኩም እየ። እቲ ኣርእስትታት ግን ማራ ብዙሕ ስለ ዝኾነ እቲ ኣነ ዝሽፍኖ ሓቂ ሓይሽ፣ ያ ድማ ከዓ እንታይ እዩ ናይ ብሓቂ ንዓኹም ዘድልየኩም ዘገድሰኩም ክሳብ ሕጂ ክግምቶ ይክእልን እየ። ስለዚ ዝኾነ ቪድዮ ክሰርሕ ከለኹ ሕቶ እንድሕር ኣሎ፣ ኮመንት እንድሕር ኣሎ፣ ንዓይ ከማን ቀሊል እዩ ዝኾነ ቪድዮ ብዝያዳ ከቕርበልኩም ማለት እዩ። ኣብ ኮመንት ሕደጉለይ። Thank you. Bye.